ኣልኢማም ኣሕመድ ረሒመሁላህ፣ ኢማም ኣህል ሱና ወልጀማዓ፣ ኣብቲ ሰከራቱል መውት ከምዚ ኢልዎ፣ ከምዚ ገይቡባ መፂዎ ከሎ እንታይ ይብል? ላ ባዕዱ፣ ላ ገና፣ ላ ገና፣ ላ ገና፣ ላ ገና ይብል ነይሩ። ሕጂ ይትስእ ዶኒ? ሕጂ ወዱ ኢልዎ፣ ኣንታ ኣቦይ፣ እንታይ ደኣ ላ ገና፣ ላ ገና ትብል ነርካ? ወ ሸይጣን መፂኡ እንታይ ኢልኒ ኢልካ? ኣንታ ኣሕመድ፣ ኻላስ ሓሊፍካ ካባይ፣ ኣመሊጥካ ይብለን ነይሩ። ላ ገና ይብሎ ነይረ። ሊኣኑ እዚኣ እንታይ ይደሊ ደሎ ሕጂ? ርኢኻ ስያሳ ናይ ሸይጣን ርኣይ። ስጋብ ኣብታ መጨረሽታ ኣልኢማም ኣሕመድ ኣብ ኢማን ላዕሊ እዩ። ግን እዚኣ ንእሽተይ ካብኣ እንታይ እዚኣ ጉዳይ እዚኣ? እወ፣ ኻላስ ኣንዳ ካባኻ ድሒነ እንዲያ ክትብል ከለኻ ነብስኻ ተኣማሚንካ ኣለኻ ማለት እዩ። ቁሩብ ተይ ነብስኻ ትሰሚዕካ ኣሎ። ተዝክያ ትገብር ኣለኻ ንነብስኻ ማለት እዩ። ላ ኣልኢማም ኣሕመድ ፈሊጥዎ ኣሎ፣ እዚ ስያሳ እዚ ሽጣራ እዚ ፈሊጥዎ ኣሎ። ላ ኢልዎ፣ ገና፣ ገና እየ ካባኻ ኣየመለጥኩን ኢልዎ። ሸይጣን ርኢኻ ወላ ንእሽተይ ካባኻ ትደሊ። ከምኡ ስለ ዝኾነ ድማ ንሕና ክንጥንቀቕ ከነስተውዕል ኣለና። ወ ንሕና ደኣ ሸይጣን ይብናየን ኢና። ላ፣ ላ፣ መን ኢልካ? ከምኣ ክትብል ከለኻ ኣቲካ ኣሎ ማለት እዩ። እወ፣ ተሰሚዓካ ኣላ። ተሰሚዓትካ። ወኣነ ደኣ ማሻኣላህ ንዓይ ናብ ረቢ ገበርካዮ እንተ ተጠንቀቕ፣ ከምኡ ኢልካ የለን። መንገዲ ናይ ሸይጣን፣ ብሓቂ መንገዲ ናይ ሸይጣን እንታይ እዩ ተበልካ? እዚ ትዕቢት እዩ።